زسأب تحسو مدمنا أبنتها من إسيو أمنا يلوم تحسو أبنتها من إسي حاد هبرو من إسينا كنا لاليكم نقعزو تمرتو بفلاي دمانا يلعلو درجات تمرتو بعوات مالت مدالة بمشلامي تمرتو زازيمو نقعزو تمرتو انتاي كم زمسل غازتين يوموسي بوخرات ينا دالي ولو سنة مكتال شمي حد شابته يبال بشان جاء تبين تسعة حمشان أب معسكر عندنا توليد عابية كلتي يوم تمدكنا مالتي نسو حدش كم خالعين حساس لدن مالتيو كم ما جمرتو حدش تكور نطف بلش خانيرو تي فولي زغبرسي نخل خمال مخالي كم سبب بحد نجار كتبلص تخليها بحد نجار فولي كتكون تخليها ناي حدش صبو نجار كن كل نجار سي تمتعتنا صبيغ نفعي مالتي انجينير حدش ناي قداماي كفل تمرتو أبسمرا بيت مرتدالك فلمو بدحرزي ناي مباتان ما كلاين درجات مرتو أبيت مرتفر السلام ناي كلاي درجات مرتو دما أبيت مرتدبرتين قدست مريم دحر مززام أب كلتشحن أسر تقلتن النس أبالات إسران شدشان هاقراو أقلقلوت نفساوا وريدو أب سوا تزنحنا هواهو مالتيو كابزخن بكسكلناكو نماتريك نساتفي لنا تبقسنا نعسر تغلطاف لس أبزو خينا هنودو لنا لنا تبقسنا أو مساعتنا تتمرت مستجمرة دما درجة شفينا يسرز أن احنا تيغساي بوزوح برتعنا ويكخبدنا يكالن فاينالي أبو داتا دما ماتريك تساتيفة ماتريك دما فور بمنزا ناب كل جوف ما ينفعي تزنبير مالتي زهون حنت نتبع على توري لا تبتعمي زحرق نير أي بلعني يوم لما عالت حاري أول قال بتعمل سي قدوسي نير ولا ختصنع كلها أب كم زم إن شاء الله ولا مقبس أي ذكروني بحايلي نقابل عمسح درار كورس قليل كأخذ تذكره ما استردي ونسلا كفلت نسلا خمهاري لي زن هو كلنا نحدا زحسكايون رقيب كيان زلخا عدل ويتسقاه بقبو اند حردات تقيم كالو عصبناتو لعول كم زخون رد نقريو نتي حسكايو زلخا منقدي نابعوات نخطب صحقن معركن ديخا عغمخا تعبن قزية تقفلن اتي زسعب حطو نخط ملوسو ابا خايز مركوس جي سقع سالسايدي قالي كستاي وصدن نيرو هو حجي نايس درابيت كاتران دي دلو بغزا ندحرمو قصاي هاللي كافت صدرابيت طولار كاقا خافو خاويز بغاس حجي ما جمرتا انا صراح وفر ابو صراح وفر صمت مرت وفرو ابزا غزانا بحنص عينا نراقب دا مستدون دا قليلو اي لدني بو زاني ويت غزا درق مان اشتاي مصنعيتو ابعينا مصيلنا نركب حنت عرف نيراتا أبوم نعم حزومي بقى خوف زبل أنا خابون حيز خارطة تحت حنجو زخوانة تاتمرتي يكاتاتو لهم عاو متقوينا نعو كان دي أجرنا نصرح زي أسلمتها كان دي أجر كايا ندابل بطعمي زكاتاتو لهم يروحو أنا كوافت حفشة وقال
ምክትታል ተደየ ኮይኑ ኣብ ትምህርቲ ባዕሊ ዝከታተሎም ነይሩ ስለዚህ እንታይ ዝብሎም ነይሩ ታበልጫሲ ነቶም ብልጫ ዝወስዱ ዘለዉ ጥራይ ዲያ ተዋሂባ እዩ ዝብሎም ነይሩ ሕጂ ነዚኣ ኣብ ስኖም ይቁርጥሞ ማለት እዩ ሓድሽ ሽዑ ካብ ሽዑ ትሒዙ ብልጫ ምስ ጀመረ በቃ ኣብ ብልጫ ወዶ ማለት እዩ ናብ መጀመርታ ኣብ መባእታ ማእከላይ ከለኻ ንስለ ብልጫ ምውሳድ ወይ ፕራይዝ ምውሳድ ስለ ዝነበረት እዩ ነርቲ ቀንዲ ጉዕዞ ኣብ ሻምናይ ክፍል ኣብ ዝበፅሕ ኩሉ ግዜ ግን ሞር እቲ ጥቕሚ ናይ ትምህርቲ እንታይ ምዃኑ ክርዳእካ ጀሚሩ ማለት ሲ ኣብ ሻምናይ ክፍል ምስ በፅሕካ ናይ 2 ዓመት ንጀነራል ተሳተፍ ስለ ዘለኻ ናይ 2 ዓመት ክትሓስብ ትጅምር ዘን ካብቲ ናይ ቅድሚኡ ዝነበረ ቁርብ ትምዕብል ኣለኻ ማለት እዩ ኣብ ናይ ንዝእቱ ምስ በልናኻ ናይ 3 ዓመት ናይ 4 ዓመት ማትሪክ ጽበየና ኢልካ ተሓስብ ጅምር ናይ 4 ዓመት መደብ ክትወፅእ ትጅምር ማለት እዩ ሸቶታትካ ብማሕበራዊ ዕዮታት ንምዕዋት ቅድመ ኩናት ኣተሓሳስባኻ ነቲ ከተመዝግቦ ደሊኻ ዘለኻ መሳለል ዓወት ምንጻር የድሊ ነዚ ንምትግባር ኣብ ዲስፕሊን ግዴታ ተገዳስነት ብዝውክሉ ጠባያት ምስ እትጓዓዝዩ መንጸፍ ዓወትካ ዝፍልም ኣብዛ ኣተኻዮ ይኹን ዝመረጽካዮ ዓውደ ትምህርቲ ድማ ብዓወት ትዛዝሞ ኤሌክትሪካል ውሳቶ ኸኣኒ ከምዚ ሓደ መጽናዕት ክትገብር ከለኻ ደስ ኢልካ ተጽናዖ እንድሕር ኾንካ ማለሲ ዋላ ሽሕ ግዜ ከቢድ ይኹን ዳ እምበር ከቢድስ ክኸብደካ ይክእልኒ ማለት እዩ ስለዚ ኣብቲ ዓውዲ ትምህርቲ ክንማር ከለና ደስ ኢልኒ እንዳተሓጎስኩ እየ ዝመሃሮ ዝነበርኩ ማለት ከምዚ ንስለ መምሃር ኢለ ዘይኮንኩ ዝመሃሮ ዝነበርኩ እቲ ዝመሃሮ ዝነበርኩ ትምህርቲ ደስ ኢልኒ ካብ ውሽጠይ ደስ ኢልኒ ስለ ዝመሃሮ ዝነበርኩ ዘን ሽሕኳ ዋላ ከቢድ ተኾነ ኤሌክትሪካል ኤሌክትሮኒክስ ክኸብደኒ ይከኣለን ማለት እዩ ብዛዕባ ናይ ኮሌጅ እንድሕር ኮይኑ ግን ብጣዕሚ ጽዒር ሓድሽ ኣብዚኣ ኣቲኻ ክትዛረባ ይትኽእልኒ ኣይኮነን ሙዚቃን ገለመለን ተደልዩ ዓዊሉ ዋላ ከምዚ ተዋስኦ ዝገብሩ ዘለዉ ዋያ ዝገብር ንሓንሳብ ሕጂ ኣብ ተኸሽነት እያ ኣብ ዓይና ተዓፂና ንውዕል ኣይናእቶን ኢና ኢንጂነር ሓድሽ ውፅኢት ናይቲ ኣበርቲዑ ዘጽንዖ ኣካዳማዊ ትምህርቲ ዕውት ወርቂ ማዳልያ ክኸውን ዝበቕዐ ኣብነታዊ መንእሰይ እዩ ኢንጂነር ሓድሽ ኣብ ግዜ ህፃንነቱ ኣዝዩ ውዑይ ዝባህሪኡን ተመሳጥን ቆልዓይ ነይሩ ብዝነበሮ ውዑይ ባህርያት ኣብ ትምህርቱ ንኸይዝንገዕ ወትሩ ካብ ስድራ ቤቱ ክሳብ ናብ ተግሳጽ ዝኸደ ምኽርን ማዕዳን ከም ዘይተፈለዮ ስድራ ቤቱ ይሕብሮ እዚ ኸኣ ምክትታል ወለዲ ኣብ ልዕሊ ውላዶም እወታዊ ውፅኢት ከም ዘለዎ ዘረጋግጽ ተራ መሓዙትን ኣዕሩኽን ማዕረ ማዕረ እዩ መሓዙት ወይ ኣዕሩኽ ዓብ ተራይ ዘለዎ ህይወትካ ማለት እዩ ብፍላይ መሓዛኻ ናብ ጽቡቕ ነገር ክኸይድ ከሎ ንምስቕ ሰሕበካይ ናብ ሕማቕ ነገር ክኸይድ ከሎ ኸኣኒ እሰይ ምስቕ ሰሕበካይ ማለት እዩ ትንፉዕ ዝበሃል ሰብሲ ነቲ ናብ ጌጋ መገዲ ዝኸይድ ዘሎ ሰብ ናብቲ ናቱ መገዲ ክስሕቦ ክኽእል ኣለዎ ማለት እዩ ኣብ ናተይ ኣዕሩኽተይ ማለት ብጣዕሚ እየ ዘድንቖም and ኣብ ትምህርቶም ዘለዎም ተገዳስነት ኣብ ትምህርቲ ጥራይ ዘይኮነ ኸኣ እቲ ዕርክነት ክሳብ ኣብ ሙሉእ ሶሻል ላይፍናትናስ ብሓንሳእ ስለ ዝኾነ እቲ መቐረት ናይ ዕርክነት ወይ ድማ ናይ ምሕዝነት ብጣዕሚ እየ ክስተይ ዝገብሩ ማለት እዩ ሓድሽ ውዑይ እንዲ ነይሩ ሕጂ ውዑይ ስለ ዝነበረ ንዝኾነ ይኹን ክቕበስ ናይግድን እዩ ሕማቕ ይኹን ጽቡቕ ይኹን ስለዚ ኣብ ከምዚኣ ደረጃ ክእለ ነይርዎ ኣብ ዝኾነ ይኹን ምንቅስቓሳት ከዓ ንከታተሎ ነርና ምስቲ ውዑይ ምዃኑ ናበይ ከይዱ ምስ መን ከይዱ እቶም ዝጽጉዖም ከመይ እዮም እንዳበልና ኢና ንከታተሎ ነርና ንሓድሽ እኳ ካብ ከባቢ ካልኣይ ክፍሊ ኣቢለ ዝፈልጦ ብጥቡቕ ዝተቃረብናሉ ግን ኣብ ካልኣይ ደረጃ ማለት እዩ ክንመሃር ከለና ብሕልፊ ካብ 10 ክፍሊ ነንዩ ኣጸቢቕና ተቀራሪብና ቀንዲ ዓርከይ ኮይና ክሳሕ ጀሎ ማለት እዩ ሓድሽ እንታይ ሞ ገልጸት ኮይንካ ብሓንቲ ቃልሲ ብሉጽ እዩ ታ ቀንዲ ትፈልዮ ካብ ዝኾነ ይኹን ካልእ ሰብ
تا مدب ناي مقبار عقمية زخون يخون نجر بمدبي جزء صوتها جزء متنعتي مسب من رخاب سالوخا زخون نجر كالرخاخ بول خيل مالتي أنا بزي أحكي الظاهر ليلا أنا مسحدش بكولج ما ينفهم أو إنا تلالينا حدش نايب حكي كفتم قالوا زبالو تمهاري مالت حدش بقول انتني أنا هاد نقص دلي كاب أجواب أتنانعو مسبزلو أقراربا الطاقم ساعاتاتو كوتا كل نجر أزي هاد نقص دلي نحدش مالتي ኢንጂነር ሓድሽ ድሕሪ ዘካይዶ ብርቱዕ መጽናዕቲ ዝጻወተላ ኮነ ዝዘናግዓላ ክራር ከም ዘላን ኣዝያ ከም ተጎድሶን ክሕብረና ክኢል እዩ ክራር ካብ ንእሽተይ ወዲ 7 ኮለኹ ስለ ጀመርኳ ጎንጎን ናይ ትምህርተይ ባይዘወይ ከጽናዕ ከለኹ ክራር ምሳያጠጠት እዛ ክራር ዝምባሊኡ ንዓደ ንኸይድ እሞ ዝመላእክ ዝበሃል ወዲ ሓውቡ እዩ ዝደረፋይ እንጅናቱ ንእሽተይ ነይሩ ስኻ የሓርማ حجي صدق أبله حنت ملا مديت يعني راتا كرار يمصا أبزي سويلو دين كبلا يوعل بقى منت معلتي مدحريو أبت مرتي مسكوني قد فازي أوي نايبلنا حجي تقملا نيرو نسوقي راح ملا مديتين كستاين دي كونت أف مونغو تمرتو كما زانا قاعد تقملا نيرو دليتن كوننتن كأني كسامع خل اللوم حجتي دليت نابنت أب كعسو أزي تصوات هاي نيرو كساب ناي كبابي بليشا ناي بلوس أمزجابي جول بلوس تصوات هاي تبع هيلس تسلمولو نيريو سايكل يقوي كأدم نيرو مزو معرختو ديو قال مليه أزي خاني حيل نيرو بلوس نيرو كرار كأخم زاز بلا كازر لخو بتخاني اتي قند علامة نايت مهرتو أبتا مودة تاخبص حلو زخيل من قدي نمفتار كأني زيهم كلهم معر لو نماني خاد أنت أشو متقبر أمارات تات الساي تقبر نو تمرتو خد صلاة لو عبزبل عدش هابتي تسفى مكايل عوت بدرجان أقداسنتن كلكع كله بزتخفلو واغان صاعتن سلزفلاله درجاتات يلو إنجينر حدش أبزي حيزنا يزولنا عامت ورحشومن تاكلتشحن 19 بعودة مرتي إلكترونيكاون مهندسنا بلعور معرق very great distinction استمر قينو أب منيستر صاعتن معدنن تمديو يركب ካልእ ነገር ግን እቲ ከም ዝረዳእኒ ስድሩ ኣብኡ ዘስረፅዎ ክብሪ ናይ ካልእ ሰብ ክብሪ ናይ ባዕሎም ስድሩ ኣዕሩኽቱ ኣገዳሲ ነገር እዩ ንሰብ ተኽቢርካየ ኢኻ ክትምዕብል ትኽእል ማለት እዩ ታቐንዲ ግን እታ መደብያ ናዋያ ክምለስ ኩሉ ስሩዕ እዩ ዝከረኒ ሕጂ መጀመርታ ዓመት ኮሌጅ ምስኣተና ብሓንሳይና ንድቅስ ነርና ኣብ ማይ ነፍሒ دهري درار كاب ساعة شوعت كواب فرق ليت زلوا كذي كل ساعة متنعت ياناتو أب أزر بشيء لن ولا نحنا قالها نقبر فتينا زي هنفلتينا كاب أنا نيوكا جدا صوتها خالا جدا عرفتي كرار ديو كعسو ديو زي أنا الذكرى كني أوكي عود سب ويدما عود تمارك خون عند حد أنكا مجمرتا عوت سنتاي مالتين فلتالنا مش عوت كنبل كلنا نتي زتلم كايو مدبات ويدما علامخه اما علو وقتو بصحن كلخه بزي ነገር تعويت الله تبل مالتي ስለዚ انا خمزه امنو مالتي اب زخونه فيلد ويدما اب زخونه عودي ولاون سرحت كون خل تقند ነገር عوت نختكون زليكا زبلو مجمرتا علامه ويدما راخلو كخلالو يافتا فيجن مالتي راي اند حداته زيبلكا كمزي اب غعزو ديستنيشن كاوي دما اتتبصح بوتا كيف فلت كاسيلكا تغعس كومو خوين يسمعن مالتي راي بزي صعر دما ولا حنت خونه يكلي سلازي نتي راينات كاوي دما نتناتكا علامه صعرت قبرولات كلالك مالتي ابتناتكا يرمعلي تبل دما كوميتمنت اند ديديكيشن يدليكا زين زيوم تراي دما عوت يوم صلكا مالت ايكونن اتلاست دما اب تراي تراك ويدما اتقنع مقد كتلو خت كلالك
ኣብቲ ቁኑዕ መገዲ ክትህሉ ክትክእል ኣለካ ክብል ከለኹ ሳይንቲስት ክኸውን እንዳበልካ ናይ ኣርቲስት ትሰርሕ እንድሕር ዳኹንካ ሙሉእ ግዜ ካብኡ ተወፍዮ እንድሕር ዳኹንካ እቲ ዕላማ ወይ ድማ እቲ ራእይ ጥራይ ኮይኑ ዝተርፍ ማለት እዩ ኣቺፍ ክትገብሮስ ኣይትኽእልኒ ስለዚ እዞም ሰለስተ ነገራት ዕላማ ናትካ ክህልወካ ኣለዎ ፃዕሪ ናትካ ክህልወካ ኣለዎ ኤንድ ፋይናል ድማ ኣብቲ ቁኑዕ መገዲ ነቲ ናትካ መደብ ወይ ድማ ዕላማ ክትበፅሓሉ እትኽእል ክትከይድ ወይ ድማ ክፃዕር ክትገል ኣለካ ይብል ኣሎ ማለት ግዜኻ ብግቡእ ምምሕዳር ንብዙሓት ካብ ዝዕወተ ሜላታት ምዃኑ ብዙሓት ምሁራት ስነ ልቦና ዝሰማምዕሉ ሓሳብ እዩ ናይ ስራሕ ይኹን ናይ ዕረፍቲ ግዜ ምውዳን የድልዮ መዓስ ተጽንዕ ትሰርሕ ትመገብ ኣካላዊ ምንቅስቓስ ተካይድ መዓስ ትዛነ ወይ ድማ ትድቅስ ወዘተ ምምሕዳሩ ወሳኒ እዩ ኢንጂነር ሓድሽ ትርፊ ግዚኡን ካብቶም ቀንዲ ዝብህጎም ንጥፈታት ኣብ ዝተወከስናሉ ካብ ትምህርቲ ወፃኢ ሜጋዚናት ምንባብ ፈትየ ስፔሻል ሜጋዚናት ድማ ከም ናይ ሳይንስ ኤንድ ቴክኖሎጂ ዘሎ ሞር ሪሌትድ ክኸውን ክእል ምስቲ ናተይ ናይ ዘለኹ ፊልድ ማለት እዩ ግን ቀጻሊ ምስቲ ዝኸይድ ዘሎ ቴክኖሎጂ ኣፕዴት ክትከውን ሲ ከምዚኦም ዓይነት ሜጋዚናት ንኣብነት ዘ ታይምስ ኢኮኖሚስት ኣብኡ ዘሎ ሳይንስ ኤንድ ቴክኖሎጂ ዝመፁ ኣፕዴት ዝኾኑ ኢኖቬሽን ዝመፁ ከምኡ ምንባብ ደስ ብለኒ ምስ ዕሩኽቲ ሻምስታይ ድማ ካብቲ ቀንዲ ዝብህጎ ነገር እዩ ማለት እዩ ካብ ኩሉ ካብ ማይ ነፍሒ ወዲእና ኣብዚ ክመፅእ ከለኹ እቲ ቀንዲ ዝብህጎ ከዓ እሱ ምስ ዕሩኽትና ማዕሴ ተረኺበ ሸኽሰቲ ከምኡ ዝብል ክስታይድ ነርኒ ማለት እዩ ሓደ ተማሃራይ ናብ ትካላት ላዕለዋይ ትምህርቲ ምጽምባሩ ንባዕሉ ከም ሓደ ደረጃ ዓወት ዝቝጸር እኳ እንተኾነ እቲ ጉዕዞ ግና ነዊሕ እዩ ትካላት ላዕለዋይ ትምህርቲ ዝጠልቦ ዓይነት ተማሃራይ ኮንካ ንምፍጻም ዘይሕለል ጻዕሪ ዘድሊ ኣገባባይ ጸናንዓይ ዋላ ካብቲ ኣትሞስፈር ወይ ድማ ካብቲ ሃዋህው ክጅመር እንድሕር ዳ ኮይና ከም ሪላክስ ኮንካ ነፃ ኮንካ ክትጽንዓሉ ትኽእል ቦታ ኣዝዩ ደስ ይብለኒ ማለት እዩ ክጽንዕ እንድሕር ዳ ኮይነ እታ ሙድ እንድሕር ዳ መፅአኒ ዋላ ባዕላት ኮይና ክጽንዕ ክእል ማለት እዩ እንድ እቲ ኣገባባ ጸናንዓ ድማ ትመሃሮ ናይ ሶሙና ትመሃሮ ወይ ኣብቲ ወርሕቲ ትመሃሮ ቅድሚኡ ፕሪፕላን እዩ ማለት ፍሉጥ እዩ ዘን ቅድሚ ክላስ ምእታውካ ኣትሊስት ገለ ነገር ብዛዕባ እቲ ትመሃሮ ሒዝካ ክትኣቱ ክትክእል ኣለካ እዚ ንምንታይ ይጠቕመካ ሓደ መምህር ክገልጽ እንከሎ ምስኡ ኮፕ ክትገብር ወይ ድማ ምስኡ ደድሕሪኡ ክትጓዓዝ ትኽእል ማለት እዩ ካልኣይ ነገር ድማ ቅድሚ ክላስ እንድሕር ዳ ተዳልየኻ ኣቲኻ ካብቲ ዝተዳለኻሉ ዘይተረዳእካ ነገር ኣብታ ክላስ ምስታ መግለጺ ክትሓተላ ወይ ድማ ንክትርዳእ ስለ ትኽእል ዓብ ነገር እዩ ማለት እዩ ካብ ክላስ ወፃኢ ድማ እታ ኣብ ክላስ ዝተምሃርክያ ቅድሚ ክላስ ኣንቢብያ እሞ ቅድሚ ክላስ ወዲእያ የልካ ትምክትብላ ይትኽእልኒ ድሕሪ ክላስ ድማ መምህር ኣብ ዝመሃረሉ ወይ ድማ ዝተወድኣሉ ነታ ዝተምሃርክያ ክላስ ኣብ ገዛ ኮንካ ወይ ድማ ኣብቲ ተጽናዓሉ ቦታ ኮንካ ክደግማ ትክእል ኣለካ እየ ዝብል ከምዚ ግሩፕ ዲስካሽን ከዓኒ ብጣዕሚ ኣገዳሲ ኮይኑ ይስማዕኒ ማለት ግሩፕ ዲስካሽን ከየጽናዕካ ወይ ድማኒ ኣብ ወላሓንቲ ዘይትፈልጠሉ ኣርእስቲ ግሩፕ ዲስካሽን ምግባር ማለት ዘይኮነስ ኣብ ሓደ ኣርእስቲ ኩላትካ እቶም ግሩፕ ሜትስ ናትካ ማለት እዩ ነናትካ ኣይድያ ዘለካ ወይ ድማ ሓባራዊ ኣረኣያ ናይታ ኣርእስቲ እንድሕር ዳ ኣለካ ኣብ ግሩፕ ዲስካሽን ድማ ጠቓሚ ኮይኑ ይስማዓኒ ማለት እዩ ኣብ ክላስ ዘይወዳእካዮ ነገር ድማኒ ካብ ክላስ ወፂኻ ንመምህር ኣፕሮች ክትገብሮ ትኽእል ኢኻ ማለት እዩ ኣብዚ ክትሓቶ ትኽእል ኢኻ ስለዚ ኣብ ምስ መምሃራን ዘለኒ ኮንታክት ርክብ ኣብ ክላስ ተሓጽረ ጥራይ ኣይኮነን ማለት ብዛዕባ እታ ዝመሃራ ትምህርቲ ጥራይካ ኣይኮንኩን ዝዕል ካብኡ ወፃኢ ከም ዝበልኩ ኤሌክትሪካል ኤሌክትሮኒክስ ኣዝዩ ገፊዕ ዓውዲ እዩ ስለዚ ኣብ ገፊዕ ዓውደ ድማኒ ነናቶም ኣረኣያ ክህቡኻ ስለ ዝኽእሉ ብምሉኣቶም መምሃራን ካብ ክላስ ወፃኢ ድማ ብዛዕባ ካልእ ዘሎ ቴክኖሎጂ ናይ ክላስ ተምሃርካ ጥራይ ዘይኮነስ ካብኡ ወፃኢ ዘሎ ቴክኖሎጂ እውን ክዕልለሉ ደስ ይብለኒ ይገብሩ ኢኻ ምስ መምሃራን እየ ማለት እዩ ኣብ ሓደ ደረጃ ዓወት ምስ በጻሕካ ወኒንካዮ እትርከብ ብቕዓትን ደረጃን ዘዛኒ ይኮነን እንታይ ዳ
ናብ ዝለዓለ ደረጃ ዓወት ንምሕኳር ምውርጻጹን ተሰኪምካዮ ናይ ዘለኻ ስራሕ ርዝነት ንርዳእን ማዕረ ማዕሪኻ ብትሕትና ዝተሰነየ ኣካይዳ ምዝውታርን ኣቀላጣፍን ኣረጋጋጺን ቀጻልነቱ ምዃኑ ካብ ተመክሮ ብዙሓት ክንርዳእ ንኽእል ብንእስነት ካሲ እንታይ ትገብር ኩሉ ነገር ኢኻ ትፍትን ትደሊ ካብቲ ኩሉ ነገር ትፍትኖ ድማ እቲ ናትካ ሆቢ ወይ ድማ እቲ ናትካ ዝምባለ ክተለልዮ ናይ ምኽኣል ተኽእሎ ህፃንነትካ እንከለኻ ኣዝዩ ትሑት እዩ ማለት እዩ ስለዚ ቀንዲ ተራ ክፃወቱ ዝግብኦም ወለዲ እዩ ማለት እዩ ወለዲ ንደቆም እቲ ዝምባልዮም ንኽለልዮ ኣብ ዝተፈላለዩ ዓውድታት ንኽፍትኑ መጀመርታ ፍሪደም ወይ ድማ ናጽነት ክቦም ክእሎ ማለት እዩ ከምዚ ናጽነት ክንብል ከለና ኸኣኒ ጠገል ወይ ገደብ ዘይብሉ ዘይኮነሲ እቲ ኣፈታትናስ ጋይድ እንዳገብሮም ወይ ድማ እቶም ወለዲ እንዳመርሖም ክኸዱ ክእሎም ስለዚ ኣብቲ ንእስነት ዕድሚኦም እንድሕር ዳትናቶም ዝምባለ ኣለለሞ ድማ ኣብ ዝመጽእ መደባቶም ዘይዕወትሉ መገዲ ወይ ድማ ኣብነት የለን ኢለ ዝሓስባነ ማለት እዩ እቲ ምምራጽ ቀንዲ እንታይ ትፈቱ ንስኻ ክትፈልጥ ኣለካ እንታይ ተድማዓሉኻ ክትፈልጥ ኣለካ እዚአን ርኢኻ ኢኻ ክትኣቱ ዘለካ ካብቲ ጸገማት ነስተውዕለሉ ዝበዝሕ ግዜሲ ሰብ ደሪኹካ ምእታዊዩ ናብ ዘይትደልዮ ዓውደ ሞያ ማለት እዩ እንታይ ከድምዕ ክእል እንታይ የንፉዕ ኣነ እንደገና እንታይ ከይስሕበኒ ንኽሰርሕ ኢልካ ክትኣቱ ኣለካ ማለት እዩ እንተት ዕዉት ንኽትከውን ግን ምስጢር ናይ ዓወት ከም ዝርዳእኒ መደብ ኣውፂኻ ኩሉ ነገር ምግባር እዩ እንተ ደኣ ብዲስፕሊን ዝኾነ ነገር ክትሰርሕ ክኢልካ እዚኣ ከምዚኣ ክገብረ እዚኣ ንከምዚኣ ክትብል ትኽኢልካ እሞ ከዓ በኣ እንተ ደኣ ሓሊፍካ ዝኾነ ነገር ዘይትረኽበሉ ምክንያት የለን ንብል በቃ ተምሃሮስ መጀመርታት ድሌት ወይ ድማ ዕላማ ክህልዎም ኣሎ ድሕሪ ዕላማ ከዓ ኩሉ መዓልቲ ክፅዕሩ ክኽእሉ ኣለዎም ማለት እዮም ኣብ ርእሲኡ ነቲ ዘለዎም ግዜ ብግቡእ ክጥቀምሉ ክኽእሉ ኣለዎም ማለት እዮም ነቲ ከጽንዕዎ ወይ ድማ ከንብብዎ ዘለዎም ከዓ ኣብ ግዜን ኣብ ሰዓቱን ዳወድዎ እንዳጻህፍዎ ክኸዱ ክኽእሉ ኣለዎም ማለት እዩ ምክንያቱ ድሕር ዝእክብዎ ድሕር ኮይኖም እቲ እንታይ ዝበሃል ኦቨርሎድ ሞ ይኾኑ ዳሕራይ ንኸጽንዕዎ ወይ ክሽፍንዎ የሸግሮም ማለት እዩ ብከምዚ ዓይነት ኣገባብ እቲ ሰብ ወይ ተምሃራይ ድሕር ክኸድ ክኢሉ ኣብ ዓወት ዘይበጽሓሉ ወይ እንታይ ዝበሃል ኣብ ዓወት ዘይበጽሓሉ ኣብነሲ ወላ ሓንቲ የብሉን ማለት እዩ ኣካይዳን ኣተሓሳስባን ንመጻኢ ይጸልወዩ ኣተዓባብያን ደረጃ ዓወትካ እውን ማዕረ ማዕር እዩ ተራ ወለዲ ንውልዶም ደፋኣ ሓይሊ ንእወታዊ ማእዝን እዩ ስድራ ቤት ኢንጂነር ሓድሽ ካብ ተመክሮ ሓዳሮምን ዕውት ውላዶም ሓድሽን ተበጊሶም ከምዚ ይብሉ ወለድስ እንታይ ይብሉ ነይሮም መስለካ እወልክዒ ወላዲ ከኣል ኣለዎ ክገናሕ ኣለዎ ክኸስኩስ ኣለዎ በቲ ሓደ ወገን ከዓ ቀጽዒ ከዓ ክህበካ ኣለዎ ንውልድ ማለት እዩ ቆልዓ ይብሉ ነይሮም ሕጂ ኩሎም እዚኣቶም ብሓባር ዝኸዱ እዮም ተገራጨውቲ ይኮኑን ዞም ኣምራት እዚኣቶም ወይ ከዓ ዞም ጠቕስታት እዚኣቶም ምክንያቱ ንስኻ በል ትብል ብገለ መንገዲ ምስናይ ይዕርኽዶ ምስናይ ገለ ውላድካ ክመልቆካ ክእል እዩ ንምጥፋእ ኣይኮነን እንታይ ኣብቲ ጠባይሲ ክመልቆካ ክእል እዩ ብዘይ ሕለል መንገዲ ግን ወላዲ ኣብ ልዕሊ ውሉዱ ጻዕሪ ከካይድ ኣለዎ ክሳብ ትምህርቲ ተረዲእዎ ኣብ ውድድር ዕላማ ናይ ትምህርቲ ተረዲእዎ ኣብ ውድድር ዝኣቱ ዝሕሪኡ ሓለዋይ ኣድልየካን እዩ ንሕና ከምዛ ዝኽብለካ ዝፅናሕኩ ስጋዕ ተወሰነ ግዜ ንሕልዎ ነርና ካብኡ ግን ሓለዋይ ኣድልየን ወልክዒ ስጋዕ ሳዋ ዝኸይድ ካብኡ ጎድኑ ኣይተፈለናን ከም ድልየት ማለት እዩ ብዝኾነ መንገዲ ግን ኣነ እንታይ እያ ተኸመሓላልፎ ዝደሊ ወላዲ ንውሉዱ ካብ ጎድኑ ከይፈለየ በትሪ ብኢዱ ሒዙ ዘይኮነ እንታይ ደኣኒ ጥበባዊ ቃላትን ጠባያትን ሒዙ ንውሉዱ ክኸስኩስ ክኽእል ኣለዎ እዚኣ ጥራሕ ይኽብል ዝኽእል ኣቦን ኣደን ሓንቲ ኣጠማምታ ክህልዎም ኣሎ ተቐንዲ ንዝኾነ ይኹን ክገብሮ ዘለዎ ወላዲ ማለት እዩ ኣደ ዝኾነ ይኹን መስትያት ናይታ ገዛ ስለ ዝኾነት ዝኾነ ጉድለት ዝገበረት ቆልዓ ነቦ ክትሕብር ክትክእል ኣለዋ ኣቦ ተነጊረየስ ክቐትሎ እዩ ከምዚ ክገብሮ ኢላ ትሓብኣሉ እንድሕር ኮይና ጉድለታቱ ወላ ሓንቲ ትቆልዓ ኣይእለኒ ስለዚ ኣቦ ክንገር ኣለዎ ንኣብነት ኣነሲ
قال اندحر كوينو افت دقه يدصنح كم زيان غير يزبله حدا وانا ذكرنس انا صراحه وعيله نقدم اتو حدش ابغى صنحاني كحكح يقفتني نحار اكس دورا يدزلو بزي قال غورو نيرم شعي مجمرتا اب صغورس قللاص يوصنحني سنبي دشع اوي انا ابز دغ زريو ما بخالق ولا عزم كحل سب كزا يصنحني لا يصلل نسو غديفنن غزاياتو حجي قال صراحه يا غوركم كما صطراي تصبيو مصيو كي دمو نودخا رؤيو رؤسو رؤيو بلو كم صح يبلن برصخال عليلو ولا نسي تمسحن تتحيزون كيدو ما بزغانيو يقمقمو انجنات زقمقمو سمع سكيلو تمهراي مخان تفلط ديخا هو سلامت هامز غيركا قمقمكايو حجي نسو خافتم عقوسا سنه ساعه زلو خوينو مبر إلني غيرلو مبلو وأزا سلزي علامو كم أقبر اللي ينديدني قوم يقبرني انجي قبر متصيق قايلو نفرسو انجي صيقو وانا تا زقبرلو يعريخا سدودو صحاب زي أجيركا خيديلو كديفو مصي سلازي انتاي مالتا ايه عدسي كاب أبوس كتحبال يبلا هو انجي حدش نطفيو مالسي وعي نيرو حجي دد حرينا خمز نبل ولا ندار انا يخلنا كمان يشكعنا حجي سي ابونا دنسي كون لوم عدن بينا نا يدخ استاي كمان مزمور كوين يسمعكا نوبخ نغرالو ابو خاني اتي زدلخا اسقم تخصدو دلو مالتي لعلو خلو 5 سنين زخلقين تمنقستي بفلا يافتي كاب صوات حسكا سقع هاي سكول زوده تمنقست نزخونه يكون بعد يشفنو مغوديو ولا تطرازو ديو زخونه يكون نجر سلازي تمنقستي 5 سنين غبو صامو خاني كخفلو يغبو حدش بتوسخ خاني اتوم بمورال ديو بماتريال ديو زدقفو اجوخا زبلو زنور خاني مسانا خاني يحقسو انقع صاما خرخوفكم كانبلو 내가 기샤 내가 기샤 내가